ክዳን ትቕይር ኣላ መስለኒ። ኣይፈቱን ይበልዋ ዳ። መን ከፈቱ? ፋና እኮ ገለል ሚድያ እንታይ ነፀላ ዘይገበረት ጓል ተርኢ። ኣይፈቱን ይበልዋ። ኣይወ። ኣቤት ግርማ፣ ኣቤት ግርማ፣ ኣቲ ክንደይ ከፀብቐላ እዩ ዝባህሊ። ዋይ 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 ዋይ። መዓልቲ እዛ ጓለይ። ከመይ ኢልኩም ውዒልኩም? መስገኖ መስገኖ መዓልኪ። ደሓና ኢና። እዚ ባትሪ ካበይ ተምፅዎ ኣለኹም? ተኸድጉድጉና ኢኹም እንደገና በጌርኩም። እንደገና ንድግድግ። ኣይ። ንድግድግ ሲና ኢና ንዓኹም ንድግድግ። ኣታ ሺፋ እሞ ኣታ ዝበሃልና ክፅብቕ ርኣያ እሞ ነፀላ ምስ ገበረሲ ምልዖ ትመስል ኣለ። ኣበይ ዳላ ጋሻኹም? መፅያ መፅያ ነገር ሳሚ፣ ኣነ ብፃይ ሕጂ ሰብ የለን እንዲ ምስጢር ከውፅእ እንዴ ክመኽረካ። እዛ ነፀላ ሒዝካሲ ከምዚኣ ግደፋ። እዚኣ ኣንስቲ ጥራይ እየን ከምዚኣ ነዛ ፍሕሶ እኔ በላ። ኣብ ቅድሚ ሰሉ ምድጋም ሕጂ ኣላ የዳ ኮይና። ሳይመን። ንመን እየ ክውል ኣቢልካ እየ ትነግረኒ? ሳይመን። ኣንተ ወደይ ስመኒ፣ ብዘይ ምፃእ መፅኣትኒ ትማሊ ፋና። እንታይ ኢላ? ናይ ማሕረስ፣ እተን ማሕረስ ንብረት ኣለዋ ምሾ። ኣነሱ ክብለኒ ኣርባዕተ ደይ ሰለስተ ዝፈልጥ። ንሰንሲ ውፃየን ኢላትኒ። ኣይፈልጦን ኣነ ሰለስተ ገለ ዝፈልጥ። ዝገብሮ ጠፊእኒ ድሓር በቃ ክሳይ ረኺበ ከምዚኣ ከምዚኣ ክገብ ሓንቲ ግዜ ሓንቲ ደይ ክልተ ከምዚኣ ከምዚኣ ገይረሲ ንዓ ሒዙ እዩ ዘዋርደኒ ዘሎ ኣብዚ ሕጂ። ብምልክት ዘይተርእያ። ብምልክት ዘይተርእያ። ክነግረካ እሞ ክነግረካ። ማሕረሻ ሓደ በል። ወይ ክምህረካ ከዳ በስመ ኣብ። ደሓን ማሕረሻ ሓደ በል። ዓርኩ፣ እዚኣ ውርደት እያ። እዚኣ ሰበይቲ ናውቲ ማሕረሻ ትምህረካ እዮም ሰባት። ሓንሳ ሓንሳ ሰሎ ካይስሕቕኒ ደኣ እምበር ብብዕራይ እኮ እየ ጀሚረ። ብዕራይ ኩሉ እምበር ምንታይ ጌርካ ትሓርሶ? ትራክተር እውን ክኸውን ይኽእል እኮ፣ እንታይ ደኣ ክንክዳ? ክነግረካ። ኖ ኖ ኖ፣ ፈሊጥየን እኮ ኣጽናዕየን ኣጽናዕየን። ኣነ ክብለልካ እምበር ማሕረሻ ሓደ በሊ ሓደ። ማሕረሻ። ደሓን ንስኺ ናትኪ ግበሪ ሰሉ ጓለይ። ኣታ ዶሮ ከይትብለኒ ማሕረሻ ሕሸኒ። ኣንተ እዚኣ። ኦኬ፣ ኢትስ ኦኬ፣ ክወፀልካ። ቆርበት። ደሓን ናይ ደሮስ ክንሓልፋ ካልእ ከም ምስ ሓተትኩ ይወፀ ሳይሞን። ቆርበት ጀሚራ። እዛ ቆርበት ክፈትዋ እዘን ኣንስቲ። ቆርበት ክፈት ማለት ድሕር ካብ ቡና ክንጅምር እሱ እንዲብላ ዘሎ። ኣብታ ቆርበት መወዳእታስ ሃምቦ ፈላታ ናይታ ደርሆ። ብኸምኡ ዘይኮናሲ ብላዕሊ እዩ ዘሎ ቆርበት፣ ብላዕሊ ኢኻ ካ ትጅምር ዝኾነ ነገር ያ። ቀፅል እስከ ሓራይ። ኦኬ፣ ቆርበት ሓደ፣ ክልተ እግራ፣ ክልተ እግራ ሕጂ በበይኑ እዩ ዝሕሰብ ምሽ? ሕጂ ኖ ኖ፣ ዋ ብሓንሳ እዩ ዋ። ክልተ ሰለፍ ከመይ ገይሩ ክልተ ሰለፍ ሓደ ቁፅር? ሰለፍ ትብሊ ብሓንሳ እዩ ዝቁፅር። እንታይ ሓንቲ ሰለፍ ድዩ ዘለዋ ግን ሰለፍ ትብሊ ብሓንሳ እዩ፣ ብሓደ እዩ ዝቁፅር። ቆርበታ፣ ሰለፍ፣ ሕቆዋ፣ ፈረሰኛ ኣርባዕተ። እቲ መዓና ኣይንበልዖን ኢና እቲ መዓንጣ። በዚ ዘራርባኺ ኢዳ ጥራሕ ኣይትብልና። መዓንጣ እምበር ኣብ ውሽጢ ምሽ ዘሎ ነዊሕ ሕሲ ንበልዐና ግን ይብላዕ ድዩ? ኣታ ብፃይ ደይ ነገርኩኹም። ሓኸለኻ ሓኸለ። ፋና ምሽ ዶ ኣብቲ ጥቓ እግራ እንታይ እሞ ደሎ ኢላትኒ፣ ፅፍሪ ምሽ ኢለያ ናይታ ደርሆ። ቆሪፆም ሰይዶምለይ፣ ይቑረፆም ዳ እዞም ሳብ ካሜራ። እንታይ ድማ ዝበሃል ፅፍሪ ኮይ? ፅፍሪ እንዲሞ እሱ። ሽም ኣሎ፣ ናቱ ሽም ኣሎ። እንታይ እሞ ዝበሃል ብፃይ? ኣነስ ክፅይቕ ኢለ እኒኦ ገይረ ግን ሲ ቆሪፆማ፣ እዚኣ ቆሪፆማ። እቲ ናይ እኽሊ መእከቢ ኣኸ እንታይ እዩ ዝበሃል? ክስታይ ለቆታ። ኣሎ። ናይ ንስኽ ትሕተት ኢኽ ግደፍ እዩ። ካልእ ሕተታ ብፃይ። እቲ ክስታይ ኣሎ ምሾ? እንታይ እዚ ሽማ ሃበኒ። ብቐዳማይ እንታይ ከወዲ ተሕተን ይከነተ? ጭንጭራ። እዚኣ ረሲዓትኒ ጭንጭራ። ኣንቢባ። ስጋብ ሕጂ ኣብቲ ደርሆ ዲኺ ዘለኺ? ዋይ! ቆልዓ ተበላሽያ። ሰሉ ደሓ ከመይ ኢኺ ኣብ ባህላዊ ነገራት? ምፍታው ቀዳመይቲ እየ ክፈቱ ማለት እዩ፣ ግን ኣፍልጦ። ምፍታውን ግብርን በበይኑ እዩ። ኦኬ፣ ናይ ኢሳክ ግልፂ ኮንካ ሕተተኒ፣ ፈልጣ እንድሕር ኮይነ ክምልሰ። ብሓቂ? እንተ ሕተተኒ። ደሓን፣ ከምዚ ትሪክ ዶ ንጀምር? ከምዚ ዋዛ ምስ ቁም ነገር ኮይኑ ሲ፣ ምስትውዓል ደድልዮ ሕቶታት። ጎበዶ። ንቕሓት ዘድልዮ። እዎ። ሕጂ ሰሉ ሓፍተይ፣ ጸባ ትፈትዊ ዶ? ኣብ ዓዲ ከለኺ ጸባ ትሰትዪ ነይርኪ ዶ? ርግኦ ማዕ ዝረግእ። ምስ ተሓቆነ። ጽቡቕ። ጽቡቕ። ንኺድ ካልኣይቲ ሕቶ። መሊሰ ዶ? እወ፣ ደሓን ኢኺ፣ ደሓን ኢኺ። እወ። ዋ፣ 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 ደሓን ኢኺ፣ ደሓን ኢኺ። ተስፋ ኣለዋ እዩ፣ ደሓን። ኣነ ጸባ ምስ ተሓቆነ እኮ እዩ ርግኦ ዝኸውን። እወ፣ ጽቡቕ ኣለኺ። ሕቋን ከመዓዝ ሕቋን? መን እዩ ሕቋን ከ? እቲ ጸባ ምስ ተሓቆነ ድበልኪ ሕቋን እንድዩ ድበሃል ሓቂ። ተሓቂኑ ንምንታይ ካልኣይ ግዜ ክሕቆን? እንታይ ደኣ እታ ናይ ርግኦ ከምኣ ጌርኪ ደይመለስኪ? መዋርዳ እምቦ። ጸባ ምስ ተሓቆነ እንታይ ይውፅእ? ርግኦ። ጸባ ምስ ተሓቆነስ ርግኦ ወፅእ። ጸባ ምስ ተሓቆነ ርግኦ ውፅእ። ኣብ ቅድሚ ኣምላኽ ኣብ ገጠር ዓብየ ከይትብልኒ። ዋ፣ ጸባ ምስ ተሓቆነ ርግኦ ውፅእ። ሄሎ፣ እቲ ጸባ ምሽ ሕልብ ሕልብ ተብሎ ኖርማል ካብታ ላሕሚ ወይ ካብታ ጤል። ሽዑ ምስ ሓቆንከ ከምዚ ጌርካ ከዓኒ፣ ኣታ ጠስሚ ባይ ዝወፅእ። ጠስሚ ደሓንቲ። ብራሕ፣ ብራሕ ሽዑ መዓስ ወፅእ? ሓንሳ፣ ሓንሳ፣ ብራሕ መዓስ ወፅእ ሽዑ? ኣይ ናይ ብራሕ፣ ጸባ ኒ ብራሕ። ኣይ። ብጻይ፣ እዚኣ በብጉብኢልካ ክትምህር ኣለካ። ብራሕ ጸባ ጸባ ሰቲ ኣለኹ፣ ብራሕ ሰቲ ኣለኹ፣ ሓደ ኣይኮነን። ኣነስ፣ ነዛ ቆልዓ ኣቱም ብጻይ፣ ጽናሕ እሞ ልኻ ሕጂ ጸባ ምምሃር የድልያ። ጽናሕ፣ ኖርማል ጸባ ኣሎ ምሽ? እቲ ጸባ ምስ ሓቆንካዮ ናይ ጸጉሪ ዝልከ የውፅእ። እቲ ናይ ጸጉሪ ዝልከ ጥራይ ድወፅእ? ጠስምካ ዝብላዕ። እምበሓር እንድሕር ተሓቆንካ ርግኦ ደኣ መዓስ ወፅእ ማለት እዩ በዚ ስታይላ? ምስ ፈለሐ። ምስ ፈለሐ? እሸኒ። ኮፍ ተብለይ ኣብቲ እንታይ ድበሃል? ሓዊ ገይራ። ኖ፣ ኖ፣ ምስ ፈለሐ ሲ እቲ ጻዕዳ ይወፅእ ሽዑ ርግኦ። ኣታ ነቲ ላህመድ ርግኦ ትብለኒ ዘላ ብጻይ? ኣታ ነቲ ላህመድ ምስ ፈለሐ ዘውፅኦ፣ ኣታ ነቲ ላህመድ ርግኦ ትብለኒ ዘላ ብጻይ? ክነግረክ እንዶ ሰሉ፣ ኣነሲ ሓቂ ኦኬ። ሰሉ ሓንሳብ መጀመርያ ክትኣትዉ ከለኽ እንታይ እዩ ነዚ በትሪ ሒዝኩሞ? ክትድግድጉና ዲኹም ገለ ዲኹም ድምሸይክና? ሕጂ ክትድግደግ ኢኺ ናይ ብሓቂ። ነብሳ ነጊርዋ። ነብሳ ነጊርዋ። ርግኦ ካበይ ይወፅእ? ዋ። ርግኦ ካብ ጸባ። እኮ እሞ ስምዐኒ ሓረይ፣ ንስኺ ሓረይ። ዋ፣ መጀመርያ ሓረይ። ርግኦ፣ ማይ፣ ጸባ ምስ ፈለሐ ርግኦ ውፅእ። ኣጁበ፣ ኣጁበ ኢላ ሓንቲ። ደሓን። ኣነሲ ስምዑ ብጻይ፣ ኣነ እዛ ቆልዓስ፣ ቆጽሎ ወዲቕላ እኮ ነይረ። ኣቦይ፣ ቆጽሎ ወዲቕላ። ጠቕላላ ብለካ ኣለኹ። ኣነ እውን ጠልሓብለን ነይረ እያ፣ ግን ኔባ፣ ኔባ ሓወይ፣ ክነግረካ ኔባ ሓወይ። ጸባ፣ ኖርማል ጸባ ይሰትየ። እሺ። ዝፈልሐ ጸባ ዋላ ይሰትየ። ሕጂ ምስ ፈልሐ እቲ ጸባ ምስ ፈላሕካዮ ዝወጽእ ምሽ ኣሎ? እንታይ ይበሃል እሱ? እንታይ ይበሃል እሱ? ርግኦ። ፈሊሑ እንዲ ብላዕሊ ዝወጽእ ጸባ ጻዕዳ። ኣጣቕዖ። መዋርዳምቦ። ኦ፣ ዋ፣ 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 ዋ። ኣብ ቅድሚ ኣምላኽ ሰላም እስከ ሓቂ እስከ በልኒ። ኣብ ቅድሚ ኣምላኽ ናይ ልበይ ዘርብ ዘለኹ ዝበዝሕ ሰብ ኣጣቕዑላ። ኣጣቕዑላ። ብጻይ፣ ኣታ እቶም ሆ ዝብሉ እንዶ ኣምጻዮም ኣብ ታሕቲ። ኣታ ቢሉ፣ ኣታ ንሱ ክገብሮ ይክእል፣ ኣነ ከመይ ጌርካ ኢኻ ክትገብሮ? ኣታ ውይ! ሄሎ፣ ጽናሕ እሞ፣ ጽናሕ። ሕጂ ኔቫ ስማዕ፣ ኔቫ ስማዕ። እስኪ ድገምያ፣ እስኪ ድገምያ፣ ሓሳብ፣ እስኪ ድገምያ፣ ሰላም፣ ጸባ ምስ በልሐ እንታይ ይውጽእ? ኦኬ፣ ክርደካ ጽናሕ እሞ። ኖርማል ጸባ ምሽ ኣሎ ጻዕዳ፣ ሕጂ ከምኡ ኢሉ ኖርማል ንሰትዮ ኢና። ሓደ ሓደ በለለይሱ። ካልኣይ ክንሰትዮ እንድሕር ኮይና ኸዓ ነፍልሖ ምሽ፣ ሽዑ ምስ ፈለሐ እቲ ማይ ንታሕቲ ተሪፉ እቲ ርግኦ ንላዕሊ ይወጽእ። ጸባ ምስ ፈለሐ? ካበይ ደኣ መመፅለት ርግኦ? እንታይ? እሞ ርግኦ ካበይ መፅሎ? ነ፣ ነ፣ ሓንሳብ ኣምፃያ፣ ኣምፃያ እታ መተርኣስ ብፃይ፣ ኣምፅዋ፣ ኣምፅዋ። ዓርኩ ኣምፅዋ እታ መተርኣስ። ብሓንሳብ ክንብል፣ ብሓንሳብ ክንብል። እንታይ ይወፅእ ብላዕሊ? እንታይ ይበሃል እቲ ብላዕሊ ዝወፅእ ምስ ፈለሐ እቲ ፀባ? ኣጅቦ። ወላዲተይ ሓንቲ ኣብዚ ኣጅቦ ኢላ ዋዕቲ። ኣታ ነቲ ለሃመደ፣ ኣታ ነቲ ለሃመደ ኣጅቦ ትብለኒ ዘላ። ሳይሞን፣ ካብ ሓደ ፀባ ክንዲ ስራሕ ክትሰርሕ ትክእል ኢኻ። ርግኦ፣ ኣጅቦ፣ ልኻይ፣ እዚ ኩሉ ሲ ሕጂ ፀባ ምሸሎ ምስ ፈለሐ እንታይ ይወፅ እሞ? እቲ ፃዕዳ ላዕሊ ዘሎ? ርግኦ። ፀባ ብጥዑም ድዩ ክሰትዮ? ከፍላሕ ድዩ ክሰትዮ? ከፍልሕ እባ። ኣብ ዓዲ ይፍላሕ። ምስ ፈለሐ ክሰትዮ ዶ? ኣብ ዓዲ ወ። ኦኬ፣ ኖርማል ሕጂ ኣነ ሲ እንድሕር ርግኦ ተደልየ፣ ርግኦ ተሲኢነ ኣብዚ ገዛ እንድሕር ፀባ ሃልዩኒ ሲ ኖርማል ኣፍሊሐ ርግኦ ክሰርሕ ክእል እየ ማለት እዩ። በዚ ባህላ። ተፍልሕዋ። ሕጂ እንድያ ክስታይ። ኦኬ፣ እቲ ፀባ ምስ ፈለሐስ ርግኦ ክኸውን ይኽእል እዩ። እቲ ብላዕሊ ዝወፅእ ፃዕዳ እንታይ ድዩ? ርግኦ። ኣንታ መጻኢ ትም ዲኻ ትብል? ትም ዲኻ ትብል? ሰሉ፣ ሕጂ ከረዳእኩም። እመ ብርሃንን ማርያም ናይ ኣብ ቅድሚ ኣምላኽ። እውይ፣ ብጻይ፣ ፋናይ ትምጻእ። ፋናይ ትስማዕ እዚ። ማርያም ናይ ልበይ ይዛረበሉ። ሕጂ ጽናሕ፣ ከረዳእካ። ኦኬ። ሕጂ ጸባ ኣሎ፣ እቲ ጸባ ምስ ተሓቆነ ናይ ጸጉሪ ዝልከ ይወጽእ። ወ። ሽዑ ዋላ ተፍልሖ። ንጋዕ ጠስሚ መዓስ ወጽእ ሸው? ሓረ፣ ጠስሚ መዓስ ወጽእ? ሽዑ ወጽእ ትልኻይ ንጋዕት ዋላ ኸውን እንድዩ። ዋ። ካብ ጸባ ሓቑንካ ደውጽእክዮስ ናብ ገዓት ተእትውዮም እስኪ? ዋ። ኩሉ ተወሃምና ዲኽ ዘለና? ኣብ ቅድሚ ኣምላኽ ናይ ልበይ ይዛረብ ኣለኹ። ኣደይ ማርያም ከ ኢላ? ኣደይ ማርያም፣ ሕጂ ናይ ጸባ ኣሎ፣ ኖርማል ጸባ ኣፍሊሕካ ትሰትዮ ብላዕሊ ኣጁበ ኢላ ሓንቲ። እሺ፣ ደሓን ንሱ ባጀቦ ንሰዶ። ደሓን ናትኪ ግበሪ፣ ኣብ ኮመንት ኣይተንብቢ። ኦኬ፣ ኣየን- ኣቲ ኮሜንት ደኣ፣ ዋይ። ምስ ተሓቆነ ኮሜንት ደኣ ጸባ ስዋ ከውጽእ ክእል ኢሎም ነግሩኺ። ኦኬ፣ እሞ እሺ፣ ምስ ተሓቆነ እንታይ ይኸውን? እቲ ጸባ ልኻይ ናይ ጸጉሪ የውጽእ፣ ንጸጉርና ንልከዮ። ሽዑ ናብ እንድሕር ገዓት ፈሊሑ ከዓኒ ዝብላዕ የውጽእ ኣሎ። ስለዚ እቲ ርግኦ ካበይ መጽእ ኣሎ? ርግኦ የብሉን ማለት እዩ። እቲ ልኻይሲ፣ ኣታ፣ ኣታ፣ ኣውይ፣ ኣታ መን ደዊሎም ክነግሩ እዮም። ስምዕ መስከ፣ እቲ ንልኻይ ትገብሮ ጸጉሪ ሲ፣ እቲ ንልኻይ ከምዚ ጌርክን ክሳይ ትገብሮ ሲ፣ ኖርማል ኣፍሊሕኺ ሲ፣ ከም ጠስሚ ክትጥቀምሉ ትኽእል ኢኺ ማለት እዩ፣ በዚ ናትኪ በሃላ። ክረግእ፣ ክሓፍስ እንድዩ ምስ ተሓቂኑ ምስ ወደአ፣ ምስ ወፀ እኮ ክሓፍስ እዩ። ኖ፣ ኖ፣ እዚኣ መልስለይ እስከ። እቲ ልኻይ ኣብ ጸጉሪ ክትገብርዮ ሲ፣ ከምዚ ክትገብርዮ ኣለዎም ሹ ልኻይ? እዚ ኣብ ኤርትራ ከማኒ ከምዚ ዕሙቕ ዕሙቕ ኣቢሎም ሹ ኣለኒ ብዚ ብዝሓለፈ ሰሙን ተለኸን። እወ፣ እወ፣ ንሱስ ኣፍሊሕኺ ሲ ከም ጠስሚ ክትጥቀምሉ ትኽእሊ ኢኺ ማለት እዩ። ይጥቀመሉ። እንታይ እዩ? ይጥቀመልዎ። ምኽንያቱስ ሓቂነ ምስ ወዳእኹ ምስ ኣቐመጥክዎ እኮ ክረጊ እዩ፣ ናይ ገዓት ክኸውን እዩ። እንታይ? ዋ። ቀጽል። ረኣይዎ፣ ትኽክል ብል ኣለዉ ከማን። ምኽንያቱ ክረጊ እዩ፣ ምስ ረጊ ሽዑ ናይ ገዓት ክኸውን እዩ። ተሉ ንዓይ ፈለውባት መሊስክለይ ዶ? ተመሊስልካ። ኮርስ ክበኪ እየ። ድክር ድክር እንዳበልኩ በዚኣ። ኖ፣ ኖ፣ ሕጂ ስምዓኒ። ርግኦ ካበይ ይመጽእ? ርግኦ ዝበሃል ጸባ ተሓልቦ። ሓሊብካ ተቐምጦ። ተቐምጦ። ክልተ ሰለስተ ግዜ ኣቕሚጥካ፣ ክልተ ሰለስተ መዓልቲ ምስ ቀመጠ ሽዑ፣ ምስ ኣቕመጥካዮ ሽዑ እንታይ ይኸውን? ርግኦ ወፁ። ይረግእ። ተረዲኽኒ? ወላ ሓንቲ ትገብርና ተቐምጦ ኢኻ። ንሱ እቲ ጸባን እቲ ማይ ንታሕቲ ሽዑ እቲ ርግኦ ንላዕሊ ባል ይወፅ ማለት እዩ። እወ፣ ሽዑ እንታይ ይበሃል? እቲ ማይ ማይ ጨባ ይበሃል። ማይ ጨባ ይበሃል። እቲ ኸዓ ርግኦ ይበሃል። ምስ ተሓቆነ ኸዓ፣ ምስ ተሓቆነ ኸዓ ጠስሚ ውፅእ። ተረዲኽኒ? ናይ ጠስሚ ተረፍ ከዓ ሽዑ እንታይ ይበሃል? ብራሕ ይበሃል። እቲ ጠስሚ ካበይ ይወፅእ? እቲ ጠስሚ ከዓ፣ እቲ ጸባ ሕጂ ንግሆ ተሓልቦ። ተሓቆነ? ንግሆ ሓሊብካ ተቕምጦ፣ ናይ ምሸት እቲ ጸባ ትሪኦ፣ ከምዚ ዕትት እንተ ደኣ ኢሉ ከፊትካ ትሪኣ እታ ላጋ ምሾ፣ እንድሕር ደኣ ሽዋ ዕትት ኢሉ ትሓቑኖ። ሓቒንካ እቲ ጸባ ሕቋን ይበሃል፣ እቲ ጠስሚ ከዓ ሽዑ ተውፅኦ ማለት እዩ ብላዕሊ። እቲ ምስ ፈለሐ ዋላ ንስኹም ኣይትክእልዎን ኢኹም፣ ባሶሪ ንዓይ። እቲ ምስ ናታትኩም ስራሕ እኮ እዩ ሓቂ ንምዝራብ ዳ። ኦኬ፣ እቲ ምስ ፈለሐ ብላዕሊ ዝወፅእ ምንታይ እዩ? ላመት። እንታይ ላመትከ? ርጉኦ እንዲ እዚ ጸንበለል ዝብል፣ ከምዚ ጸንበለል ዝብል እንዲ ክትብል ዘለኺ። ኣብ ምንታይ ዲኺ ተፍልሕዮ ጽንሕ እስከ? ኣብ ምንታይ ዲኺ ተፍልሕዮ እስኺ? ኣብ ድስቲ፣ ኣብ መፍልሒ በራድ። ኣብ በራድ። ሓራይ ርጉኦ ወጽእ ምስ ፈልሐ፣ ሓቂ እስከ? እቲ ብላዕሊ ዝወጽእ ርጉኦ እዩ እምበር እንታይ ደኣ? እቲ ማይ እኮ ንታሕቲ ይተርፍ ኣሎ። ወለከ ኣስመራ ሃፍታ። ዋ። ከመይ ገይሩ ርጉኦ ወጽእ? እዎ። ከመይ ትዛረብ ኣለኺ? ከመይ ገይሩ ጸባ ምስ ፈልሐ ርጉኦ ወጽእ ሰሉ? ገብረ ዓርከይ፣ እዛ ጉዳይ ሕማቕ ኣላ፣ ኩነታታ ጠቕላላ ኣይተበራህትኒ። ግደፍ። ኦኬ፣ ኣነ ዝፈልጦ ክነግረካ፣ ኣነ ዝፈልጦ ብናተይ ማለት እዩ። ኣነ በለ ሓደ። ኣባጊዕ ነይረን፣ ኣነ እየን ከብትታት ነይረን። የብልናን በሊ። በቃ ንኽጥዕመልኪ ሲ፣ ጥሪት ትበሃል ሕጂ የብልናን። ናይ በጊዕ እንታይ ይበሃል ይሓልብ ነይረ እየ። ናይ በጊዕ ጸባ። ኖርማል ኣፍሊሐ ይሰትዮ። ሕጂ ብላዕሊ ይወፅእ፣ ኣጁበ ደሓን፣ ኣጁበ ባጁበ ዝሰዶ፣ ኣጁበ ይበልዕ። ካብኡ ግን ጠስሚ ከምዚ ጌርካ ተሓቂንካ ናይ ፀጉርካ ወፅዩ፣ ናይ ምስ ገዓት ንበልዓ ከዓኒ ካብኡ ዝወፅእ ይመስለኒ ነይሩ። ምስ ረግኤ ኦኬ፣ ኣብዚኣ ፅብቕቲ ሓሳብ። ጠስሚ፣ ድብላዕ ጠስሚ። ከመይ ጌርካ ስራሕ ትፈልጥ? ቀመም ጌርካ። እስከ ንገርና፣ ከመይ ጌርካ? እቲ ተቃዋማ እስከ ንገርና። ነይ፣ እቲ ፕሮሰስ ንገርና፣ በቃ፣ ደሓን። ጠስሚ ውፅኢኪ ኣለኺ፣ ጠስሚ ኣኪብኪዮ ኣለኺ ብሓደ፣ ምሾ? ካብታ ጠስሚ ሕጂ እዚኣ ምልእ ኣቢልኪ ጠስሚ፣ ድልከ ጠስሚ እንድሕር ደኣ ኣቕሚጥክዮ፣ ምልእ ኣቢልኪ፣ ሽዑ ድብላዕ ጠስሚ ቀይርዮ። ኩሉ ሰ ሞት ስርዓተ ከይድ ኣከላልሳ። ፕሮሰስ ንገርና። ሜርካ ክትኩልሱ። ዋ፣ ከምቲ ናይ በርበረ ድልኽ ንድልኾ። በርበረ ተእትውሉ? ኖ፣ ኖ፣ ከምቲ ናይ በርበረ ኣገባብ ንድልኾ እምበር ኣቃሚምና። ናይ በርበረ ንበይኑ እዩ፣ ናይ ጠስሚ ንገርና ንብለክ ኣለና። ምስኡ ዘራኽብ የብሉ። ኦኬ። ኣሳ ኮሜንት ትታዕጹ ጋይስ። ያ፣ ያ። ኮሜንት ባዕጹ ነው ባዕሪ። ኦኬ። እቲ ርግኦ ትጠስሚ ማለት ትጠስሚ ተሰሪሑ ምስ ተወደአ፣ ኣታ ዘይገብር ማለት። ትጠስሚ ተሰሪሑ ምስ ተወደአ ቅመማት ኣሎ ዝኣቱ ናብኡ። እቲ ቅመማት ንገርና። እንታይ ይበሃል እሱ? ተሰሪሑ ምስ ተወደአስ ቅመማት ኣሎ ዝኣቱ ናብኡ። እንታይ ይበሃል? ምናልባት ጅንጅብል። ምናልባት። ምናልባት ኣይፈልጥን። ጅንጅብል ሓደ፣ ኮራሪማ። ሓሳብ ትወድ፣ ብሓሳብ ኮነ። ኮራሪማ። ኣረ። ኮራሪማ ትኽክል ምሽ? ቀጽሊ። ኦኬ። ቀጽሊ፣ ክልተ። ንሕና ሰማዕቲ ጥራይ ኢና። We listen, we listen, we don't judge. We don't judge. ዘይቲ። We don't judge. ዘይቲ? ዘይቲ ንሓውሰሉ፣ ጽቡቕ። ኮራሪማ፣ ጅንጅብል፣ ኖ፣ ኖ፣ ጻዕዳ ሽጉርቲ እያ ትኾን፣ ናብ እንታይ ይበሃል ዝኣቱ? ብጻይ፣ ዘይቲ። ቦታይ። ዘይቲ። ቦታይ፣ ዘይቲ። ብጻይ። ኦኬ፣ ናይ ሽሮ ክነግረኩም፣ በቃ፣ ናይ ሽሮ ክነግረኩም እዩ። የቐንየልና፣ የቐንየልና። ኣይደልን፣ ክነግረኩም እዩ። ሽሮ ትሓጽቦ ምሽ? ዓተር፣ የቐንየልና። ዓተር። ክዛረብ እየ፣ ማለት ዓተር ትገብር። ሕጂ ክነግረኩም። ዓተር ትሓጽቦ፣ ትሰጥሖ፣ ሽዑ ናጣሓንቲ ጌርካ ተጥሕኖ። ካብ ናጣሓንቲ ምስ ኣምጽኻ ሽዑ ኮራሪማ ጌርካ። ኣስመራ ሓፍታ። ዋ፣ ነስከ፣ ንሓሳ፣ ሓሳ፣ ነታ ዓተርሲ ወላ ሓንቲ ቀመም ከይገበርካ፣ ዓተር ኣምጺኻ ትጥሕኖ፣ ኣብ ከለኻ? ሓጺብካ ትሰጥሖ ምሽ? ምስ ደረቐ ሽዑ ትጥሕኖ። ሽዑ ምስ መጸ ከዓኒ ክትሐዋውሶ ከለኻ ኮራሪማ ትገብረሉ፣ ጻዕዳ ሽጉርቲ፣ ጨውካ ዓቐኑ። ቁሎኒ፣ ኣይቁሎኒ። ሓኒት ተእትውዮ። ጋይዝ፣ ጋይዝ፣ ኣይከኣልኩን። ዓተር ከይበቐሎ እንዳ ጠሓኒት ይኣቱ። ንምንታይ ክትጥሕኖ? ኣታ ሕጂዳ፣ ሕጂዳ ጽቡቅ ጌርካ እንዲ ዝልቀ ሳታ። ኣዴት፣ ካብ ሓራ። ተጋጊ፣ ተጋጊ፣ ይጠሓን፣ ይጠሓን። ሕጂ ተጥሕኖ ምሽ? ከይተጠሓነ፣ ከይተቐለወ ሲ እንዳ ጠሓኒት ይኣቱ። ይቁሎ ንቐደም ይቁሎ፣ ተሓፂቡ ይስጥሕ። ኖ፣ ኖ፣ ምስ ተሰጥሐ ይደርቕ። ምስ ተደረቐ ይቁሎ፣ ሽዑ እንዳ ጠሓኒ ትኸይድ። ካብ እንዳ ጠሓኒ ተምፅኦም ሽዑ ኮራሪማ። ኣይትፃፅዮን ዲኻ ትዓተር? ኣይትፃፅዮን ኢኻ? ኣይትፃፅዮን ትዓተር? እንታይ ክርከቦ ንዓተር ዳ? ትፃፅዮ ማለት እኮ ኣብ ክልተ ቀቢልካ እኮ ኢኻ ትኸይድ። ዓተር ከይተፃፅዮ እንዳ ጠሓኒ እንታይ ይኣቱን እዩ? ደቂቕ እንዲ ነው፣ ዓደስ እንዲ። ብፃይ ሕጂ ኣልቅስ፣ ኣልቅስ፣ ሕጂ ብፃይ ኣልቅስ፣ ኣልቅስ። እዚ ብእውነት ለቕሶ እዩ ብፃይ እዚ። ናይ ሕጂ ዓደስ ሲ ይሓልፍ እዩ። ምክንያቱ ሲ ጉዕ ከማን ዝናጥሓኒት ዝኸይድ ዝበርበረ። በርበረ እሞ እኮ ከም ደሎ ኣይኮነን ዝኸይድ። በርበረ እኮ ቆራሪሰን፣ ኣንኢሰን እኮ እየን ደእትዋን ድወስዶ። ከም ደሎ ኣይኮነን ዝኸይድ በርበረ። እሞ ንስ ሓንሳብ፣ ሓንሳብ፣ ሓንሳብ። ነቲ ክስታይ ስኻ ማነይ ሲ፣ ነቲ ግደፍዮ እሞ ኮረሪማ ገለ ገለ ኢልኪ ነቲ ሽሮ ሲ፣ ብዓቢኡ ሲ እንታይ ይኣትዎ ሽሮ? ሽሮ ትፈልጢ ዶ? ብምንታይ ምርር ገለ ዝብል ሲ ብምንታይ መስለኪ? ዓተር። እኮ እቲ ዓተር፣ ዓተርስ ምስኡስ እንታይ ይጠሓን? ምስኡ ዝጠሓን ኣሎ ምሾ? ዕፉን። ስማዕ። ባ፣ ያ ተዋህምና ከይትህሉ ውሰል። ኣብ ክስካ ኣብ ቅድሚ ኣምላኽ ስኩን። ማርያምን ናይ ልበይ ይዛረብ ኣለኹ። ዕፉን ይኣትዎ ምስ ሓፍተይ፣ በቃ፣ ግደፍ፣ ግደፍ። እሞ ዓተር ተኾይኑ ዳ ማይ ማይ እንዲ፣ ዓተር ጥራሕ ተኾይኑ ዳ ማይ ማይ እንዲ ክጥዕም። እቲ በርበረ ኸ? በርበረ ክጠሓን ምስኡ ርኢኺ ትፈልጥን? ኣለዎ ርስዒ። ጽናሕ፣ ሕጂ እንታይ ንገብር ብጻይ? ኣብዚኣ ንሰሉ ቁም ነገር እየ ሕጂ ክዛረብ። ንሰሉ ሰብ ብኻልእ ዓይኒ ኣንግል። ጽንሕ ሰሉ። ንሰሉ ኣብዚ ደሎ ናትና ሕብረተሰብ ብኻልእ ኣንግል ስለ ድሪኣ ከምዚ መጽያ ኣይፈልጥን እየ ምባላሲ ካልእ ኮይኑ ክስማዕ ስለ ድኽእል ናይ ወይ ናይ እቲ እሰብ ሕብረተሰብ ኣይትገደሰሎም። እዚኣ እዛ ርእሲ ንግደፋ እሞ ንፋና ሸር በሉላ በቃ። ኔው በሎ ወዳ። ናይ it's okay፣ ብሰብ ደስ በለ ክርዳእ ክእል እየ። ኣነ ፈሊጡ ሸር በሉላ። ካሜራ ርእሲ ና፣ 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 ሰሉ፣ ሰሉ፣ እዚ እውን ጽቡቅ እዩ። ናይ ግድን ንስኺ ኣነ እኮ ካብ ጽቡቅ እየ፣ ጸገም የብሉን። ኣነ ሕጂ በርበረ፣ ሕጂ በርበረ የጥሕን እየ። ሕጂ በርበረ ከጥሕን ከለኹ ጨው እየ ጨው ጥራይ ተኣትዋ ምሳ። ሽዑ ገዛ ኣምፂና ክንድልኾ ከለና ከዓ ማይ ጌርና ጨው ጌርና መሊስና ከዓ ንድልኾ። ውዑይ ማይ ዝሑል ማይ ጌርኩም ትድልኾ? ዝሑል እምባ ምእንታን ክረጉድ። ናይ ውዑይ ናይ ዝሑል ማይ። ውይ፣ ውይ። ኣታ ሰልጅ እኮ፣ ኣታ ንፋና ሸርቦላ ሓሳብ እጆም። ስምዕኒ እንዶ ሰሊተይ። ክሓተክ፣ ቁም ነገር፣ ቁም ነገር። ኣይ፣ ኣይ፣ ብእውነት፣ እስኪ ሽሮ ገለ ምስ ማዘርክ ገለ ኣጥሒንኪ ትፈልጢ? ከምዚ ንእሽተይ ከላ? ኣብ ኣዲስ ኣበባ ኣጥሒንና ነይርና። እምበር ኣብ ዓዲ ኦኬ፣ ኦኬ፣ ኦኬ። ኣብ ኣዲስ ኣበባ ሕጂ ዝተቆለወ ዝተጸጸየ ገለ መለ መሊስካ ኢኻ ትገዝእ፣ ተረዲኽኒ? ዝተቆለወ ኣሎ። እወ፣ ወይ ከዓ ቆልዎ ባዕልኻ ትቆልዎ ተደሊኻ ከዓ ባዕልኻ ትቆልዎ ክሳይ ትገብር ኣሎ፣ ተረዲኽኒ? እዚ ሕጂ ድቐለለ ግደፍ እሞ ደሓን ናይቲ ዓተር። ሰሉ፣ ኣነ ድሓተን ሕቶ ተትሰምዕሲ ጠቕላላ የለኽን ማለት እኳ እዩ። ሕጂ ዋላ ሓወይ ይሓተኒ እዩ ካብ ገዛ። እዚ ጓል እየ ክትፈልጦ የለክ ብለኒ፣ ግን ኣይፈልጦን እየ ኣነ። ምኽንያቱ ከምዚ እንታይ ኣነሲ እዚኣ ካብ ምንታይ ዝበዝሕ ትስራሕ? ብላኻ፣ እዚኣ ፈልጣ እየ። ኦኬ፣ ንፍዕቲ። መሽረፈት ብላኻ ትስራሕ። ኦኬ፣ ኦኬ። ጽቡቕ። ንኺድ። ኣብ ጠስሚ ከሊስክልና ነርክ፣ ደሓን ኣከላልሳ ዶ ወይ እዩ ኣከላልሳ ንስኺ ድኸለስክዮ ጠስሚ እቲ ድብላዕ ጸገም የብሉን ደሓን። ብልዕኻ። እወ። ሽዑ ጠስሚ፣ ኮመንት ዕጸዎ ሓንሳብ። ሽዑ ጠስሚ፣ ተተዓጸሙ። ባዕለይ ካልኩ። ደሓን ማሻ ኣነ ዓጽየ ኣለኹ። ጠስሚ፣ ኣዴታትና ከሊሰን ከሊሰን ሓንሳብ ቦር ጋይስ፣ ናብ ሓንሳብ ጥርሙዝ ጽሑፍ። ኣረቂ የእትዋ። ናብ ጥሕን፣ እ? ኣዴታትና እታ ጠስሚ ከሊሰን ከሊሰን ሲ ናብ ጥርሙዝ ኣረቂ የእትዋ እታ ጠስሚ። ተኸለሰ ጠስምስ ሕጂ ኣዴታትና ዓቐን ክዕቅና ከለዋ፣ ጓዕጓዕ ኣሎ። ብራቮ። ሕጂ ክልተ ጓዕጓዕ ተኾይና ናብ ምንታይ የእትዋ? ናብ ጥርሙዝ ኣረቂ የእትዋ። ክልተን ፈርዓን ክልተ ብግምት፣ ሹር ኣይኮንኩ። እንታይ ትበሃል ሽዑ ናብ ኣምሳቱ? ጓዕጓዕ። ጓዕጓዕ እኮ ሜሎቲ ቢራ እኮ እዩ። ኣስመራ ቢራ እኮ እያ ጓዕጓዕ። ኣረቂ ጥርሙዝ እኮ እያ ትሓተክ። ኣረቂ ጥርሙዝ እኮ እያ ትሓተክ ዘለኹ ኣነ። እቲ ጠስምስ ናብ ኣረቂ ጥርሙዝ ምስ ኣተወስ እንታይ ተባሂሉ ይጽዋዕ? እቲ ጠስሚ ናብ ናይ ኣረቂ ጥርሙዝ ኣትዩ እንታይ እሞ ክብለ? እወ፣ ሕጂ ምሽ ጓዕጓዕ ድበሃል ሲ ናብታ ናይ ሜሎቲ ቢራ ትኸውን፣ ናብ ኣምሳ ኣተወስ ጓዕጓዕ ኢለን ይጽውዓኦ መለክዒ። ወይ መዐቀኒ። ሕጂ ናብታ ናይ ኣስመራ እንታይ ዝበሃል ኣምፀለይ፣ እዛ ናይ ኣረቂ ጥርሙስ ምስ ደኣቶ እንታይ ይብላ? ጥርሙስ ናይ ኣረቂ ክብላ እንታይ ሞ ክብለ? ኖ፣ ናይ ጥርሙስ ጠስሚ። ዋው፣ ሕጂ ተረዲኒ። ጓዕጓዕ እንድሕር ኢልናዮ ናይ ቤራ ሓንቲ ዕፅፍናት ስለ ዝኾነ ክልተ ጓዕጓዕ። ብራቮ። ምክንያቱ ሓንቲ ናይ ቤራ ሓንቲ ጓዕጓዕ ትበሃል እንድሕር ኮይና ናይ ኣረቂ ጥርሙስ ከዓነ ክልተ ናቱ ዕፅፊ፣ ስለዚ ክልተ ጓዕጓዕ ትብለሽዎ። መልሱላ በጃኹም። መልሱላ ስለዚ ብነግረካ ኣሎ ናይ ሽሮ ዳይፈስስ ነዚ ተሓተሳኻ ጠስሚ ከመይ ጌርካ ከም ስራሕ ማለት መልሱልካ። ጥርሙስ ናይ ኣረቂ እንታይ ሞ ክብለ ሽዑ ሓንቲ ናይ ቤራ ጥርሙስ ሓንቲ ጓዕጓዕ እንድሕር ትበሃል ኮይና ናይ ኣረቂ ከዓ ዓባያ ንዊሕ ኢለ እያ፣ ሽዑ ክልተ ጓዕጓዕ ክብሎ። ስሑም ከዓ በሃል ስምል። ሽክር ኣታ ሳኻ ብዛዕባ ናይ ሽሮ ከማኒ ጠስሚ ከመይ ጌርካ ከም ዝወፅእ ከማኒ የምልሰካ። ሊትሮ ይበሃል ሊትሮ። ዋየ ዋየ፣ ኣታ ካልኣይ ጥፋእ ኣቲ ሰላ ሓፍተይ ንዒ። ሓደ ስዲ ከምኡ እዩ ፅሒፉ። ክንደይ ክሓስቡ እዮም ወደይ። ወላዲት ሓደ እዩ ከምኡ ኢሉ ፅሒፍለይ። ፋና ከይሰምዓክ በል። ኣንበሲ ትብሉ ኣለዉ ገሊኦም ረዮ ማለት ሲሕሰቦ። ሰሉ ኣንበሲ ዘይኮነ ኣቦሰንቲ እዩ ዝበሃል። ናይ ነቲ ሓደ ኣንበሲ ነበር መሊሰያ። እቲ ሓደ እንታይ ኢሉ ሽዑ ፅሒፉ? ኣበሰንቲ መልሳ እያ። ነቲ ጥርሙዝስ ኣበሰንቲ። ኦኬ ኣታ ዋላ እዚ ናይ ገዛ ክስታይ እስከ ደሓን ንሕተታ ኖቫ ዓርኪ ግደፎ እሞ እዚ ሰሉ ክሓተክ እስከ ሓንቲ ስዋ ትኽእል ዶ? ሰቲሕረስ ምስታ ኣይክእሎን እየ ስራሕ ግን ይፈልጠ። ከመይ ጌርካ ከም ስራሕ ትፈልጥ እያ? ኦኬ ስዋ ይኽእሎ እየ መጀመርያ። ሓንቲ ናይ ስዋ እኽሊ እንታይ ይበሃል? እቲ ክሳይ ትገብሮ? ዳጉሻ። ንፍዕቲ ቀፅሊ ሓደ። ስዋ ርግፀኛ ይኽእሎ እየ ከተጣቕዑ ኢኹም ደው ኢልኩም መጀመርያ ፅናሕ ካብ መጀመርያ ክነግረኩም እየ። ኦኬ ክልተ ጥቀሲ። እንታይ ቅጫ ናቱ? ንሱ ዳ ዳጉሻ እዩ ብካላሉ ድሙ ድሙ ድዮ ዝሰርሕ። ዳጉሻ ጥራሕ ኣይኮነን ክልተ ጥቀሲ። መሸላ መሸላ ንስዋ ኸውን እዩ። ምሸላ ዳጉሻ እንታይ ኣፈላላዩ ምሸላን ዳጉሻን? ጎሶ ጎሶ ደኣ ትፍቲ ውሽጢ ዛትን እዚኣ ኢላ ሕጂ። መሸላ ንስዋ ኸውን። ጣፍ መቸም ኣይከውን እዩ እንጀራ ይጣፍ። ዋይ ፋን መሲላት ሶሪ ሶሪ ፋና መሲላት። ፅናሕ ሕጂ ክነግረኩም ፅንሕ ኣወድን እሞ ኣወድን ሕጂ ዕንጨት ምሽ ኣሎ ናይቲ ስዋ ከምዚ ጡሽ ዝገብራ ኣዴታትና ምሽ ኣለዋ። እንታይ ይበሃል? እንታይ ዓይነት ዕንጨይቲ ትጥቀም? ኣይፈልጦን እየ። ወይባ ወይባ። ወይባ ሕማም እዩ። ወይባ ሕማም እዩ። ኣነ ኮሜንት ኣይተደናግርዋ እስኪ ኣይተደናግርዋ ኣይተደናግርዋ። ኣነ ክንደይ ክሓስብ እየ እዞም ኮሜንት ኣብ ቅድሚ ኣምላኽ። ኦኬ፣ ኣውሊዕ፣ እቲ ዕጨት ኣውሊዕ እዩ ዝብል። ክልተ ጠቐሲ። ደሓን ሰለስተ ጠቐሲ። ኣብ ምጋብ ክንደይ እዩ? ዳጉሻ ጥራይ ዝኸውን ንስዋ። ናይ እቲ መዕጠኒ እባ እንታይ ይበሃል? እቲ መዕጠኒ ጎነቕ ኣይኮነን። ወይራ። ክሓተክ እንዶ፣ ወይራ ዳ ኣውሊዕ እንዲ። ቋንቋ እኮ ያቀይርኪ። ጽናሕ እሞ፣ ጽናሕ ኔቫ፣ ጽናሕ። ሕጂ እሱ እቲ ዕንጨት ኣሎ፣ ደሓን ዕንጨት ንበሎ። ገረብ። እቲ ገረብ ገይረ ነይ፣ ንዓኺ ብጥዕመኪ ንኸድ። ኣምጽለይ። እዚ እቲ ጸገምካ። መረዝ። ኣምጽለይ። ሰለስተ እየ ነምጽኤ። ቅጫ ዲኻ ትብል ዘለኻ ሕጂ ስኻ ዕንጨቲ? እቲ መዕጠኒ፣ እቲ ናይ ስዋ መጽሞቒ ምሽ ኣሎ ሕጂ፣ እንታይ ገንኢ ድዩ ዝበሃል? ሓደ ታህሳስ፣ ዝኸድና? ታህሳስ፣ ታህሳስ ሓደ። ኣብዚ እኮ እዮም ጽሒፎምላ ሕጂ። ክልተ። ኦኬ፣ እቲ ብምንታይ ጌርካ ትሓጽቦ? ብምንታይ ጌርካ ትሓጽቦ? ንዑኻ ተታ፣ ብምንታይ ጌርካ ትሓጽቦ ካብለ? ነዚ ይፍታይ። ንሓን። ቀጽል፣ ሃረ፣ ቀጽል። ቆልቋል። ገደደ። ኣታ ጽንሕ ኢላ ገላዕታ ክትብለና እያ፣ ብእውነት። ንፋና ሼር በሉለይ፣ ኣሕዋት፣ ደሓን። ኣታ ሸር ንበላ ንፋና በጃኹም ኢላኩም። ንፋና ሼር በሉና። ቀጽላ። መቂዕ ሓደ፣ መቂዕ። መቂዕ ሓደ። ተነብብ ካደላ ኣብ ኮመንት ዓፂና ብኣኻ ኣታ ኮመንት ንዕፅውላ፣ ክንዓፅው ዶ መሲልካ? ኖ፣ ኖ፣ ሕጂ ኣትሕዙ፣ ሕዙን እሞ ሕዙኒ። ደሓን እቲ ዕንጨት እሞ ግደፎ። እቲ ጀሪካን ኣሎ ናቱ፣ ናይቲ ስዋ ነቕምጠሉ። ብጭቃ ዝተሰርሐ ጀሪካን ምሽ ኣሎ? ዕትሮ። እንታይ ዕትሮ። ይበሃል? ዕትሮ። ውይ፣ ውይ፣ ሶላ፣ ሓቂ እስከ ኣብ ቅድሚ ኣምላኽ ብጭቃ ዝስራሕ ጀሪካን ኣሎ? እቲ ዕትሮ ማለት እኮ፣ ንዕትሮ ንክብል እኮ ረሲዐዮ ጸኒሐ ዕትሮ። ኦኬ፣ ነይ፣ ነይ፣ ብጀሪካን ክብለኩም ከለኹ ስዋ ዝሕዝ ማለት እዩ እኮ እምበር ጀሪካን ትጎማ ኣይኮንኩን። ኦኬ፣ እቲ ዕትሮ ሓዊ እቲ ዕንጨት ምስ ሰንደድካዮ ማለት እዩ፣ ህርሁር ከይበለ እንከሎ፣ ብጣዕሚ ህርሁር ከይበለ እንከሎ፣ ንቁልቁል ኣፍ ትተኽሎ። ንቁሩብ ደቂቕ ኣብኡ ይጸንሕ። ሽዑ ኣውጽእ ምስ ኣበልካዮ ትኪ ጽልምት ኢሉ ትኪ እንዳወፀ እንከሎ፣ ብምንታይ ገይረ ንኣልኮ? እዚኣ እስከ መልስለይ። ብምንታይ ገይረ ንኣልኮ? ገለ ኣላ ምሾ፣ ሓንቲ ተኽሊ ኣላ ምሾ። ብእውነት፣ ከማነይሲ ኣብ ኣፍ ደገ ገዝኦን ገለገለ ተኽሊ እያ ኣይበሃል፣ መዝናኒ። ጽናሕ። ከይጽሕፉላ። ጋይስ፣ በቁሊ፣ ሕቶ፣ ሕቶ፣ በቁሊ፣ ሕቶ። በቁሊ። በቁልን ጌሶን ጥራይ ዝኣትዉ ንስዋ። ያ፣ መድሃኒ ኣሎ። እንታይ? በቁሊን ጌሶ ከዓ። ስምዕ እንዶ። ሕጂ ርኢኹም ትፈልጥ ዶ? ናይ ጥጅ ክበሃል ሰሚዕኪ ትፈልጥ ዶ ብርኽተይ? ጥጁ ከምኡ እቲ ናይ ስዋ መፅሞቕ ንቁልቁል ኣፉ ገይሩ ምስ ተተኸለ ዶ ኣይኮነን? ኣሃ፣ ሕጅስ እታ መፅሞቒ ስዋ እታ ገንእሲ ንቁልቁል ኣፋ ጌርካ ተዓጥና እሞ ሽዑ ምስ ኣቕናዕካያ ወይ ትኽ ምስ ኣበልካያስ ጥጅ ይበሃል ሽዑ። ሕጂ፣ ኖ፣ ኖ፣ ሕጂ ኣይወድእን። ሕጂ ሓሳበይ ክውድእ። ሽዑ እንድሕር ተተጋጊ ጥሩ። ሽዑ እቲያ ዕትሮ ትክብ ትክ ምስ ኮነት ቀልጢፈን ምሽ ኣውፅኣ። ሽዑ ብውዕያ እንከላ ማይ ገይረን ጌሶ ይገብራሉ። እቲ ጌሶን እቲ በቁሊ ተኣልዩ እዩ ዝሓድር። እወ፣ ተኣልዩ ክሓድር። ሽዑ እቲ በቁሊ፣ እቲ ጌሶ ኣብቲ ጠጅ ይኣልኮ። እቲ ጥጅ ከመይ ገይሩ ጥጁ እኮ እቲ ዕትሮ እዩ። ነይ፣ ነይ፣ በቃ። ምሽ እሽካድሽ ቢያ፣ ማይ ብራዘር። ኖ፣ ኖ፣ ሰላም፣ በቃ፣ ኸላስ፣ ዝኾኖ። ሳይሞን፣ ሕጂ ኣነ ምሽ ተጠጅ ትብል ኢኻ። ሕጂ ከይተጠጀ እንከሎ ዕትሮ ይበሃል። ምስ ተጠጀ፣ ብዕንጨት ምስ ተበለ ከዓኒ ጥጅ ይበሃል። ሽዑ ነቲ ጥጅ ከዓኒ ጎይሶ ማይ በቁሊ ካብ ባሕሪ ትገብሮ። ሽዑ ሓደ መዓልቲ ድዩ ወይ ሳልስቲ ትገብር እዩ። እና ሕጂ ወዳእኒ ቅጫ ሽዑ ትስንክት። ቅጫ ካብ ናይ ጣፍ፣ ናይ ዳጉሻ። ቅጫ ሽዑ ኣድቅቕ ኣቢልካ ምስቲ ጎይሶን ምስቲ በቁልን ጌርካ ትሓውሶ፣ ማይ ትውሶ ለዓቐኑ። ሽዑ ኣብ ሳልስቲ ኣብ ክልተ መዓልቲ ትፀምቆ ስዋ ይወፅእ። ክነግረኪ ሰላ ሓፍተይ፣ ጥጅእ ንበይኑ፣ ጥጅእ ንበይኑ። እስኪ ሰሪሕካ እንዶ ደኣ ሪእና ወዲ። እዛ ናትኪ ስዋ ክንሪኣ ደሊና። እንታይ ኣነ ሕጂ በዚ ዝሰራሕክዮ ስዋ፣ ቅርፀት ርእሰይ ቅርፀት ሓይም ኣለኹ፣ ሕማቕ ኣለኹ። ሰትየሲ ርእሰይ ቅርፀት ሒዝኒ እብለኪ ኣለኹ። ብዛዕባ ቅርፀት ሒዝኒ ኣነ። ሓተላ፣ ሓተላ ደኣ እሞ ስዋ ምስ ተወደኒ። ክነግረኪ ሰሉ፣ ጥጅእ ንበይና ማለት እዩ። ጥጅእ ንበይና ብውሕዱ ሰለስተ መዓልቲ እዩ ዘለ። እታ ጥጅእ ትበሃል ብውሕዱ ንበይና ሰለስተ መዓልቲ ትወስድ። ጥጅእ ትትክ ድዩ? ተዓጢኑ ምስ ተወደአ? ኢኻ ትብል። ሰሉ ተሓባበርና ባ፣ ተምሃር፣ ተምሃር ሓንሳብ። ኖ፣ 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 ኖ። ሕጂ ጥጅእ እታ ዕትሮ ወላ ሓንቲ ከይገበርካላ ኖርማል እንከላ ዕትሮ ትበሃል ምሽ? ሽዑ ኣብቲ ሓዊ ንቁልቁላታ ምስ ተኸልካያ፣ ምስ ሓዊ ምስ ነደደት ገለ ከኣ ተጠጅኣ ይበሃል። ምኽንያቱ ትኪ ይወፅሉ። ትኪ ስለ ደኣትዋ። ኦኬ፣ ትኪ ስለ ደኣትዋስ ተጠጅኡ ትበሃል። ትኽክል ኣይኮነን እንዲ፣ ንሱ ይኮነ እንተ ሓቂ ሰሉ። ብናትኪ ክኸይድ። ምኽንያቱ ሰለስተ ዓይነት ስዋ ኣሎ። ኦኬ። ጠጂእክዮ ስዋ ገለ በፂሕኪ፣ ሰለስተ ዓይነት ስዋ ኣሎ። ሓራይ፣ ጥራይ መዓዝ እዩ፣ ዱቋ መዓዝ እዩ፣ ዝልል መዓዝ እዩ? እዚአን ንገርኒ። ዱቋ ብሓድሹ። ከመይ ማለት? ምኽንያቱ ከምኡ ክብሉ ሰሚዐ፣ ዱቋ ዝኾነ ስዋ ኣስትያትና ገለ ምሽ ብልዮም። ሕጂ ውዑይ ማለት እዩ፣ ሓድሽ ትፅሙቕ ኣቢሉ ዝመፀ። ሓራይ። ፅራይ ከዓኒ ዝቐነየ ፅርር ምስ በለ። ሓራይ፣ ዝልል ከ? ዝግ ምስ በለ። ዝልል፣ ዝልል። ዝልል፣ ዝግ ኣይኮነን። ዝግ ምስ በለ። ፅራይ፣ ፅራይ እንታይ ኢልክና? ሰሉ፣ ሓንሳ፣ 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 ሰሉ፣ ፅራይ እንታይ ኢልክና? ሕጂ፣ እዚ ትኽክል እዩ። ሕጂ ንስኹም ኣዋልድ ፀሓፋ፣ ብልብኹም እዩ። ቀዳማይ ፅራይ እንታይ ኢልክና? ፅናሕ እሞ፣ እቲ ኦሪጂናል ትፅሙቕ ኣቢሉ ምስ መፀ፣ እንታይ ኢኹም ኢልካ እንተ ቀዳመይቲ? ዱቋ። ዱቋ ይበሃል ንሱ። ክልተ መዓልቲ፣ ሓደ መዓልቲ ሰቲኻ ከም ብሓድሽ መሊስካ ማይ ጌርካ ምስ ኣለኽካዮ ከዓ ፅራይ ይኸውን፣ ፀረር ስለ ዝብል። እታ መወዳእታ እንታይ እያ? ዝግ ምስ በለት ዝተዘርገተ ኣይፈሊጠ። እስከ ማርያም ይበልሰሉ፣ ናይ ብልብኺ። ኣደይ ማርያም፣ እስከ ዓባይ፣ ናይ ልበይ ዘረብ ዘለኹ። ትፈቕደልና ዶ? በቃ፣ ሕጂ ትፈቕደለይ? ሕጂ፣ ሰላ ሓፍተይ፣ ኣነ ብፍቓደይ ኣይሓተክን እየ፣ ብፍቓደይ ኣይሓተክን እየ። እቲ ምስ ተፀምቁ ሕጂ እቲ ብላዕሊ ዝወፅእ እቲ እኽሊ ማለት እዩ፣ ነብዑር ንምሽ ንህቦም፣ ነቶም ከብቲ ዘላ ንህቦም። እሱ ሕጂ ኣየናይ? ኣየናይ ክትብሉ? እቲ ግለት። ኦኬ። እኮ፣ ሪኻ? ኣይትድሃለ፣ ኣይትድሃለ። ዋ፣ ዋ፣ ዋ። ኖ፣ ኣነ እንታይ ደ ሓሲበ፣ ንሰሉሲ ኮርስ ክህባ ሓሲበ ኣለኹ፣ ናይ ብልቢ፣ ብሓቂ። ደሞ፣ ደሞ፣ ሓደ፣ ሓደ፣ ቀጽል፣ ሪኻ፣ ቀጽል። ግለት ትብሉ ኣለዉ። ሕጂ ትኽክል፣ ሕጂ ናይ ጽቡቕ ኣሎ፣ ግለት ጽቡቕ ኣሎ። ሕጂ ግለት ግለት ትህቦም። ሽዑ ጾሚቕካ ምስ ወዳእካዮ ከዓኒ መሊስካ ክትሰቲ እንድሕር ደሊኻ እቲ ሓተላ፣ ሓተላ ንከብቲ ዝወሃብ እዩ። ሓተላ ከተን ከብቲ ትህበን እዩ። ሓተላ? ግለት። ግለት ምሽ ክትብል ጸኒሕካ ሕጂ? እወ፣ ግለት ክብል እየ፣ ሶሪ። ሓደ እንዲ ጽሒፍ ለብዚ ሓተላ ኢሉ። ሓተላ ከዓኒ፣ ሓተላ እንታይ ትገብሮ? እንድዒ ንገርና። ንገርና እሳ። ኖ፣ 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 ኖ። ግለት ነተን ከብቲ እንድሕር ሂብካየን፣ ሓተላ ከዓኒ ጾሚቕካ ምስ ወዳእካዮ ማለት እዩ። ጾሚቕካ ወዲእካ ምስ ሰተኻ፣ ምናልባት ደስ እንድሕር ኢልካ እቲ ስዋ እንድሕር ተተወዲኡ፣ እቲ ሓተላ ከም ብሓድሽ ማይ ጌርካ ተኣልኮ። ሽዑ ጽራይ ይኸውን። ትበልዖ እቲ ሓተላ? ሓደ ድዩ ሓተላን ግለትን? በስመ ኣብ ወመንፈስ ቅዱስ። ሰላ ሓብቲ፣ ኣነ እኮ ክፈትወኪ ብሓቂ፣ I'm promise፣ I'm promise ክፈትወኪ ኣነ ማለት እዚኣታት ኩሉ ጽሒፈ ክሰደልኪ እየ ተደልየ። ሓተላን ግለትን ሓደ ይብሉ ኣለዉ። ስለዚ ኣብዑር ጥራይ እዮም ዝበልዕዎ እቲ ሓተላ፣ እቲ ግለት ኩሉ ሓደ እዩ። ኖ፣ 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 ኖ። ሓተላን ግለትን በበይኑ። ሓደ ይብሉ ኣለዉ ብሓቂ። ሓተላን ግለትን ከመይ ገይሩ ሓደ ክኸውን ሰሉ? እሺ። ግለት እኮ ተረፍ እኮ እዩ። እሞ እቲ ተረፍ እኮ መሊስና ንፀምቀሉ ንክንሰቲ እንድሕር ደሊና ተሓተላ። ተረፍ እንታይ ኣብዚ ክትፀምቅዮ? ንምንታይ ክትፀምቅዮ? ተሓተላ ምሽ ነተን ከብቲ ንህበን ኣለና እንተመውዕር። ነቲ ግለት ዶ? ነቲ ግለት ባ። እወ። ተሓተላ ከዓ ሽዑ ኩሉ ተወ። ካብ ኣፎም መንጢልና ኣለና ክንፀምቆ። ከመይ ከመይ ኣብ ቅድሚ ኣፋ ዋላ ተሓዋውስልና እኮ ኢኻ ዘለ ዘረባ ክሲ። እማንስ ምስ በልዕዎ ድዩ ግለት ዝበሃል? እቲ ሓተላሲ ምስ በልዕዎስ ግለት ኢሉ ይፅዋዕ? ግለት በሊዖም ትብሎ? እዋ ሓተላ ኮይኑ ይፅዋዕ ዶ? ኣብ ኮንዶም ዝኣተዎ ሽዑ ግለት ይቕየር። ዋ። ተረዲእኒ እሞ ማይ ይውስኸሉ ሓቃ ሪኢኻ፣ ማይ ይውስኸሉ ሓቃ እያ። ብሓቂ ከም ይብለሉ ሓደ ግለት። ብጻይ ተዳትም ዲኻ ትብል? ረእዮ ግለት መሊስካ ብማይ ተኣልኮ። ስትሮንግ ወመን ትብል ዘላ ከምኡ ኢላ ርኢኻ፣ ዋላ ተነዋልድ ሓቂ ኣብላ ኣለዋ። ሓተላ ቀጢን እዩ፣ ግለት ከዓ ሓፊስ እዩ። ሕጂ ርኢኻ እቲ ሓፊስ ነቶም ኣብዑር ኢኻ ትህቦም፣ እቲ ቀጢን ከዓኒ እያ ብላ ኣለዋ እዘን ኣዋልድ። ታዲያ ሓተላ ቀጢን እንተኮይኑ ፅራይ ከ እንታይ? ፀረር ምስ በለት ሓተላ ንታሕቲ ተሪፉስ እቲ ማይ ንላዕሊ ሓፍ ምስ በለ እቲ ዝስተ ማለት ዝስተ ስተ። ኦኬ፣ እቲ ሓተላ ሕጂ ዋላ እቲ ሓተላስ ንከብቲ ኢኻ ትቦ ማለት ድዩ? ዋፀካ ዋፀካ ሳሚ። ሳሚ ሕጂ ተረዳእኒ። እንታይ ገይረ? እቲ ስዋ ሽዑ መዓልቲ ምስ ተሰተየ ኦሪጂናል ምሽ ኣሎ፣ ድሕሪኡ ከም ብሓድሽ ማይ ትውስኸሉ ፀረር ይብል። ፀረር እንታይ ይበሃል ንሱ? ፀረር እንታይ ከዝበልካ ደሞ? ፀረር ይብል። ድሕሪኡ ፀረር ምስ በለ እቲ ግለት ብታሕቲ ይተርፍ። ዝግ ምስ በለ ማለት እዩ። ዝግ ምስ በለ ንታሕቲ ምስ ተረፈ ሽዑ እቲ ግለት ነተን ከብቲ ትህበን። ሓተላ። ወዲእክ ሰላ ሓፍተይ? ወዲ ኣነ ኮይነ ከማን ክንደዚ ፈቲነ ብጣዕሚ ግን ፍርቁ ወፂ። ከመይ ሓይሽ ንስኻ? ከመይ ሓይሽ? እንታይ ጌርካ ንስኻ? ስማዕ እንታይ እዮም ዝገበር? ሓማማት ከይኣትዎ ከለኹ ንሓምድ ሓንቲ ግዜ ሓንቲ ግዜ ባይ ዝሕሚና ብዛዕባ ብፃይ ሓንቲ ግዜ ዝሕሚና ባ ጋይስ። ብፃይ ኣብ ኮርሲ ዘሎ ሓንሳእ ሓንሳእ ብፃይ እዚ ኣብ ክሳይ ዘሎ ኣብ ክሳይ ሓንቲ ብወለደ ጋይስ። ኣታ ኣታ ክንደይ ትረጉም ብፃይ ብፃይ መጀመርያ ሓንሳእ ነዛ ጓል ባህራ። ሕመ ሳሚ ሽኮር። ኦኬ ስምዑ ብፃይ ብፃይ ጋይስ ብፃይ ንፋና ይደለ ብፃይ ዓርኪ ኣለቶ ጋይስ። ስምዑኒ ብፃይ ዓርኪ ኣለቶ ንፋ ማለት እዩ። ንፋና ይደለ ኣነ ኣብዚ ዓርኪ የብለይ ገለ የብለይ ሲንግል እየ ኣነ። ጥዋይ ሲንግል በዚ ኣንጎሎ ኣንጎሎ ዝዞሩ ኣለዉ ምሽ ቁም ነገር ፋና ኣነ ሕሰብ ገ ኣታ መን እዩ ከምዚ ዓይነት ኣቲ ዘይትኽንዲና ኢኺ ንስኺ። ኣነ እየ ሰይደ እያ ጊፍት ድሃበትካ ከምዚ ናይ ሓራሙ ፊልተር ደሎ። መን ይረኣኹም ብሎክ ክገብረ እንታይ ገርና ወደይ። ብፃይ ኣኽለና ዶ? ነቡ። ስምዕ። ፅናሕ። ኣፍቃሪት ኣላቶ። ሓንሳብ ፅናሕ። ፈሊጡ ንዓይ ክቃንፀፀኒ። ህዝቢ ናሃተይ ወፅዓ ክፈልጠለይ ኣለዎ ሰላሕ። እወ ግን ኣነ ንቐደም ሕነይ ክፈዲ ሳይሞን ናይ ኣብዑር እስከ ውፃያ። ኣብዑር። ናይ ማሕረስ። ኦኬ ኦኬ። ፅናሕ። ማሕረስ እኳ። ውፃያ። ትማላ ሰለስተ ኢለ ክነግረኪ ሰሉ ኣነ ሰለስተ ኢለ ኣይፈልጦን እየ። ሰለስተ ጥራሕ ዝፈልጥ። ሪኻ ኣነ እውን በለን ደሓን እስከ በለን። ማሕረሻ ኣሎ ነውጢ ኣሎ እቲ ሓደ እንታይ እዩ ብፃይ ማሕረሻ ነውጢ እቲ ሓደ። ፃይነትና ገበት ያለ ኣይንፋለጥና መስል ወዲ የሎ። ብፃይ ብፃይ ስማዓኒ ወኒ ወኒ ኣለዎ እዚ ካብ ዓርካ ወኒ ኣለዎ ምስ ወኒ ኣነ ሓሪቀ ንሱ መርዓ መርዓ ከይዱ ትወኒ ለሚድዎ ኢለ ዋ። ሳይሞን ናይ ማሕረሻ ናውቲ ክንደይ እያ? ዓርክለቶ። ኣንታ ብፃይ ተረዳእና እንታይ ኮንካ መጀመርያ ነዛ ቆልዓ። ፅናሕ እሞ ነይ ብሓወይ ናይ ማሕረሻ ናውቲ ክንደይ እዮም? ናይ ማሕረሻ ናውቲ። ናይ ምሕራስ ማለት እየ። 12 12 13 ንብል ገሊኦም ከዓ 14 ብሉ 13 ግን። ግን ሕጂ ኔቭ ኸ እንታይ እዮም ዝበሃል እቶም ናይ ማሕረስ? 13 እዮም ስምና። ኦኬ በሎም ንዓይ ምሽት በለ ትብለኒ ፀኒሕካ በሎም። ኣነ ዶ ሕረ ኣብዚኣ ዶ ንረዳዳእ? እዘን መሳርዕ ናውቲ እዘን እንተ ደኣ ወፂአንሲ ሓዳር ንገብር ኣንሶም። 14 እንድሕር ወፂኻ። 13 እንድሕር። ኦኬ፣ 13። ተወፂአን ሓዳር ንገብር። ዋ፣ ትወፆ እኮ ወደ ግድረኺ። እተወያ። ኣነ ከማንሲ ሽሮ ከመይ ይጠሓን ዘይፍለጥ ሰበይቲ ባዕለይ ክምህረኪ እየ ኩሉ፣ ዋላ ድኾነ ፍሉጥ ኣይሃለኺ ባዕለይ ክምህረኪ እየ ኩሉ፣ ናባይ ግደፍ። ሕጂ ሕቶ መፂእ ኣሎ ኢሉ። እዚ ናይ ፀባ መሕቆኒ እንታይ ጌርና ንሰርሖ? እሱ ካብ ሓምሓም እዩ ዝስራሕ፣ ደሓን ግደፍ። ካብ ቆርበት ደይኮነ ንስራሕ? ገደደ። እቲ ናይ ብሌን ትነግረካ ኣላ። ግን ኣለኹም ዝስራሕ ዋ። ቀደም እንታይ ገብሩ ነይሮም? ብሌን። ሓምሓም ዝበሃል ተኽሊ እዩ፣ እቲ ሓምሓም። ተረዲእኒ? ሓምሓም ኣሎ ፈልጠዋ። ሕጂ ቀደም ወለድና እንታይ ገብሩ? ለቆታ ትፈልጥ ዶ? ካብ ቆርበት ዝስራሕ። ትግረ እዩ። ኦኬ፣ ትግረ ድዮም ብሌን? ኦኬ። ቆርበት ናይ ከብቲ። ሕጂ ቆርበት ናይ ከብቲ ለቆታ ኣይስራሕን እዩ። ናይ በጊዕ ወይ ናይ ጤል እዩ ድኸውን ለቆታ። ሰሚዕክኒ? ሕጂ ካብኡ ገይሮም ለቆታ ሰርሕዋ። ለቆታ ምስ ሰርሕዋ እቲ ፀባ ኣብ ውሽጢ ለቆታ ገይሮም ይሓቑንዎ ማለት እዩ። ሕጂ ከመይ ገይሮም ክቢ ይሰርሕዎ እቲ ለቆታ? እቲ ትኽክለኛ ወይ እቲ ናይ ብሓቂ መሕቆኒ ፀባ ግን እንታይ ይበሃል? ላጋ እዩ ዝበሃል። ላጋ ዝበሃል ኮይኑ ካብ ሓምሓም ይስራሕ። ሕጂ ከመይ ገይሮም ክቢ ገይሮም ነቲ ሓምሓም የዳልውዎ? ሓምሓም ከቢ እዩ ባዕሉ፣ ክቢ እዩ። ግን እሶም ዝውስኹላ ኣብ ላዕሊ እንታይ ኢና ኣዴታትና ኣፍታ ኣፋ ሰፊያ ሪእኽለኺ ብላኻን ብርግሀን፣ ርግሀን መወዳእታ እቲ ላኻ ብላኻ ንእሽተን ንመኽደን ትኸውን እሰፍያላ እሞ ኣብ ምዝዛም ወይ ኣብቲ መዕፀዊ ናይቲ ስፈ ላኻ ገይረን ይሓትማኣ። ሽዑ ንዓኣ ትኸውን ልክዕ ካብኣ ካብታ ናይ ሓምሓም ትቑረፅ እሞ ከምዚ ድበለት እያ ትሓምሓም። ታሕቲኣ ከቢብ እዩ፣ ከምዚ ውጥ ድበለ ኣለዋ። ይቆርፃ እሞ ተላዕሊ፣ ያ፣ ይቆርፃ እሞ ተላዕሊ ልክዕ ዓቐን ናሃተ ከዓ እንታይ ይገብራ? እሰፍያላ መኽደን ማለት እዩ። ብኢደን ሰፍየን ይገጥማኣ ማለት እዩ። ሽዑ ፀባ ገብራሉ። ተረዲእክ ዶ? እሉ። ሶ ናብ ታሕቲ ሕቶና፣ ኣነ መሳርዕ ናውቲ ክወፀን እንዴ ሓዳር ትገብሪ ዶ ምሳይ? በለን። እተውያ። እሺ ኢላ ኣላ፣ ሰሚዕኩም ኣለኹ። ለይተይ ድያ? ጉዳይ ክተሳልጥ ኣለኻ እዚ ኣየር ሓረገት። ኦኬ፣ ምስ ከደ ክንሓምዮ ኢና። ክንሓምዮ ኢና። ንሳሚ ማለት ንሓሪታ እንድዕ ንመን ኢኹም ኢለ ድሓን ቀፅል። ንሳሚ። ቀፅል። ገዲፈ። ንዓይ እኮ ሓሜካ ዝበለትኒ። ንሳሚ ምሳኻ ኮይነ ነብ ክሓምዮ ኢለካ። ምሳይ ኮንኪ? ዋ፣ ኣሶኸዲ። ኣነ ንብፃይ ባዕሊ ጥራሕ ክሓምዮ ደሊ። ካልእ ሰብ ክሓምዮ ደሊ። እንታይ ዝብል? እስኻ ሃሪምካ፣ ኣነ ሃሪምካ፣ ኣብ ሓደ ሰብነት ኢና ክንሃርሞ። ኖ፣ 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 ኖ። ኣነ ብፃይ ባዕለይ ክትንክፎ ደሊ፣ ሰብ ክትንክፍ ደሊ። ሕጂ ፅናሕ እሞ ሳይመን፣ እንታይ ክሓተካ ሓሲበ ነይረ? ቀፅልባ፣ መልሰላ ንስኻ። እ? ናባኻ እያ ደሓን። ከምዚ ናይ ባህላዊ ሕቶ መፅየትኒ ነይራ። እወ፣ ደስ ትበለ። ኣብ መርዓ ከይድና፣ ሰለስተ ትፃወቶም ኣብ እንዳ መርዑታት ፀወታ ባህላውያን እንታይ ይበሃሉ? ወይ እንታይ ዝበሃል ትፈልጥ? ትዳ እሞ ከከም ሕጂ ሳሚ ንዓኻ። ሳሚ መልስ፣ ኔቭ ክትምልሶ ኢኻ። ሳሚ መልስ። ከም ክስታይካ እዩ። ዳማ ትፃወት። ባህላዊ ፀወታ። ዳማ ባህላዊ ድዩ? ዋ፣ ባህላዊ ወ። ኣይኮነን። ዳማ፣ ዋ። ተኾን። ዳማ ናይ መንእሰያት እዩ፣ ናብ ባህሊ። ፃወት ኢኻ። እዚ ክስታይካ፣ እዚ እንታይ እዩ ዝበሃል? እዚ ከምዚ ሕፍስ ኣቢልካ ጥብጥብ ተብሎ። ኣታ እዘን ሓሙሽተ ኣለዋ፣ ሓሙሽተ ከምዚ ክስታይ ትገብሮ። ሽም ሃበኒ። ኣቓጭብ። ኣታ ኣይኮነን፣ ኣታ። እዚ ናይ ክስታይ። ኣታ፣ ስምዕኒ፣ ሰሉ፣ ኣነ በብክስታይ እዩ ዘሎ እቲ ፀወታ ሕጂ፣ ብእውነት፣ እዚ ተን ዝፈልጠን እያ ዘዛረበኪ ዘለኹ እምበር ኣይፈልጦን። ቀዳማይ ነገር ዳማ ባህላዊ ፀወታ ኣይኮነን፣ ምሽ? ኣይኮነን። እዩ፣ እዩ። ኖቫ መልስ። እዚኣ መልሰልና። ኣይኮነን፣ ኦፍ ኮርስ ኣይኮነን። ዋ። ዳማ? ዋ ኣይኮነን፣ ዳማ ናይ ባህላዊ ኣይኮነን። ኣነ ከማን ሓንቲ እየ ዝፈልጣ፣ ገበጣ ጥራይ እየ ዝፈልጥ። ገበጣ፣ ገበጣ፣ ገበጣ ኣፈይ ፅንሓ። እዚ ከምዚ ጌርካ፣ እዚ ሓሙሽተ ጌርካ፣ እቲ ናይ ክስታይ እንዲ፣ እተን ፈሊጤን ኣለኹ። ፈሊጤ፣ ገበጣ። ገበጣ እንታይ ዝበሃል? ኣቋናጣጥ ድዩ ገለ ዝበሃል ኣሎ። ወዚ ኢድካ ጥውይ ኣቢልካ። ኣብዚ ዕንጨይቲ ይመልስ፣ ሰብኣይ ክመን እዩ፣ ንመን እዩ ክትፈትው ገለ እዩ። እወ፣ ኣቋናጣጥ ድዩ ስም ረሲዐ ኣለኹ ዝበሃል ኣሎ። ገበጣ እንታይ እዩ? ካልእ ገበጣ እዚ ኣተኣዛዝ ድዩ ገለ ዝበሃል ኣሎ ከማን። ኣእማን ኣሎ፣ ሓሙሽተ ከምዚ ክስታይ ትገብረን፣ እንተ ደማ። ሶ፣ ገበጣ ቴሌፎን ተደዊልካ ጸንሕ፣ ጸንሕ። መን? ኣነ? ያ። ገበጣ እምኒ ድዩ? ቴሌፎን፣ ኦኬ፣ ጠዋል። እሞ ክኸይድ? ኣብቲ ናይ ገዛ እያ ተደዊላ። ናይ ገዛ እያ ተደዊላ። ቤኑ እያ ክቃጠብ ደሊ። ነግረካ እንዶ ስምዓኒ ሳይሞን። ገበጣ እቲ እምኒ ዝበልካዮ እንታይ ኢኻ ትገብር በቲ ገበጣ? ምሽ ኣለዋ ከምዚ እተን ክስታይ፣ እተን ጉድጓድ ክንደይ እዮም? እተን ጉድጓድ ተጋጌ ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ 10 ጉድጓድ ድየን? 10 ጉድጓድ ድየን? ባሊና ዲኻ ትብል ዘለኻ? ኣቲ ኮነ እቲ ባሊና ኣይኮነን፣ ኣብ ዕንጨቲ ኢኻ ትሰርሖ። ዋ፣ ባሊና ኣይኮነን። ገበጣ ኣብ ዕንጨቲ ኢኻ ትሰርሖ። ኣህለል ዶ ኣይኮነን ዝበሃል? ኣህለል እዩ። ኖ፣ ኖ። ብጻይ ጉዳይካ ስልጥ። ስምዐኒ። ገበጣ እንታይ ንገረኒ? እዚ ወዲ ቁም ነገር ደልዩ ክሎ። ኣታ ገበጣ እንታይ ንገር ንገረኒ። ገበጣ ትጻወታ? ኣይዱ፣ መስኪን። እዎ፣ እሞ ከመይ ጌርካ ክትጻወት? ገበጣ እንታይ መሲልኪ? ብዕንጨቲ ዝተሰርሓ ከምዚ ጉድጓዳት ኣለዋ። ርኢኸዮ እንተኾንኪ። ኣዝማልቶ ጥራይ ተለኺየ ዝፈልጥ፣ ንዓ መርዑት ከይደ እምበር ዝኾነ ነገር ዝፀወተ ርኢ ይፈልጥኒ። ሕጂ፣ ከምዚ ክንደይ እንተን ጉድጓድ ጋይስ ሓግዙኒ። እተን ጉድጓድ ክንደይ? ክንደይ እንተን ጉድጓድ? እቲ ዕንጨት ናብቲ ጉድጓድ ትመልሶ? እቲ ዕንጨት ናብቲ ጉድጓድ ትመልሶ? 12፣ 12፣ 12። እተን ኣእማን ከ ክንደየን ጋይስ? እተን ኣእማን ክንደየን? ሽዱሽተ ኣእማን። እተን ኣእማን ክንደየን ጋይስ? ሽዱሽተ ብሽዱሽተ። እዎ፣ ሽዱሽተ ብሽዱሽተ 12። እተን ኣእማን እምበር፣ እተን ንክስታይ። እተን ኣእማን ክንደየን? ሓሙሽተ እንድየን። እተን ኣእማን ክንደየን ጋይስ? ሰለስተ ብሉካ ኣለዉ። ሰለስተ ኣርባዕተ፣ ሰለስተ ኣርባዕተ። እተን ኣእማን ኣርባዕተ። ኣርባዕተ። ሕጂ እወ። ከምዚ ኣርባዕተ ክስታይ ኣለዋ። ከምዚ እተን ኣእማን ከምዚ ኣርባዕተ ትሕዘን ዶ? ተረዲእኽኒ? ሕጂ ከምዚ እንዳጠብካ ትኸይድ። ከመይ ገይረ እሞ ክርዳእካ? I don't know። ክትጻወት ከለኻ እዩ ዝርዳእካ። ከምዚ ገልጸልኪ ይክእል እየ። ኣሃ፣ ሓቢሮም ኮፍ ይብሉ እሞ፣ ሽዑ ኣብቲ ጉድጓድ እንዳመለስና፣ እስኹም ኮፍ ኢልኩም፣ ኣነ ይዘረኩም። ኣቲ ንሱ ካልእ እዩ። ዋዕ። ኣነ ብዛዕባ እተን ኣእማን ሓሙሽተ እየ ዝዛረበኪ ዘለኹ። እምንን ዕንጨትን እሞ እንታይ ጉድጓድ እንታይ ዕንጨቲ እቲ መስርሑ እዩ። ኣብቲ ጉድጓድ፣ ኣብቲ ዕንጨቲ እዩ ዝስራሕ፣ እተን ጉድጓዳት ኣብቲ ዕንጨቲ እየን ዝስርሓ። ንባዕልኻ ኣይትፈልጦን ኢኻ። ነብስ ሓበን ይብለካ ኣሎ፣ ስሓቦ እሞ። ኣብ ቅድሚ ኣምላኽ ኣይኮነን። ዋዕ፣ እንታይ ኮይና? ቴሌፎነይ እኳ ቻርጅ ዓጽያ። ባዕልኪ ጸገም የብሉን። ጌርካ ደሞ? ሶሪ፣ ያ። ነፉ፣ ገበጣ እንታይ እዩ? ገበጣ ከምዚ መሬት ፍሕር ተብሎ እሞ፣ 12 ጉድጓድ ትፍሕር። እወ፣ ዋላ ኣብ ዕንጨት እውን ክትሰርሖ ትኽእል እያ። ዋላ ኣብ ዕንጨት እውን ክትሰርሖ ትኽእል እያ። እወ፣ እወ። ግን I think ተደይ ተጋጌ፣ እቲ ባህላዊ፣ ወይ ኣብ ዕንጨይቲ ወይ ኣብ መሬት። ኣብ ደገ ድዮም ክጻወትዎ ሽዑ? ወይ ኣብ ገዛ ወይ ኣብ ደገ። ኣብ ደገ ዳ ከመይ፣ ኣብ ገዛ ዳ ከመይ ገይሮም ክኹዕትዎ እቲ ገዛ? ዋላ ብዕንጨይቲ ዝስራሕ ኣሎ እኮ። ኦኬ። ቀደም ሕጂ መብዛሕትኡ ሰብ ከምዚ ሓፂን መፂን ስለ ዘይነበረ፣ ሓፂን መፂን ስለ ዘይነበረ፣ እቲ ዋላ ኣብቲ ማሕረሻ ኣብ ዘይነበረሉ እዋን ከማን ብዕንጨይቲ እዮም ዝሓርሱ ነይሮም ወለድና ቀደም። ኣብ ክንዲ ማሕረሻ፣ ከም ሕጂ ድጉሪ ምሽ ጸሪቦም ድጉሪ ሰርሕዋ። ልክዕ ከምኡ ገይሮም ከም ድጉሪ ኣብሊሖም እሰርሑ ማለት እዩ። ከም ድኾነ መኹዓት ይኹን ድኾነ ነገር ዕንጨይቲ እዮም ዝጥቀሙ። ሳሚ ዓርኪ ቪድዮ ከፍቲ እየ፣ ሕራይ ንእሽተይ ሾያ ተሓዘለይ ቴሌፎን እየ። ጠዋል፣ ጠዋል፣ ጠዋል ነው።